በስመ አብ ወወልድ ወመንፈስ ቅዱስ አሃዱ አምላክ። ቅዱስ እግዚአብሔር አምላኽና ምሕረቱን ሰላሙን ይወርደልና በዚህ ናይ ሎም መዓንቲ ክቡር ዝኾነ በዓል ሆሳዕና ብናይ ጎይታናን መድሓኒናን ኢየሱስ ክርስቶስ ስቕለት ዝኾነ ክልቲኡ ዓብይ በዓላት ካፍቶም 9 በዓላት ተባሂሉ ናይ ጎይታና ዝጽዋዕ ሆሳዕና በዚህ ከዓ ስቕለት ዓለም አድሒኑ እግዚአብሔር አምላክና ኢየሱስ ክርስቶስ ንዓና ዝኸፈለልና መዓልቲ እዩ። ስለዚህ ህዝበ ክርስቲያን በዚህ ሎም መዓንቲ እንመሃሮ ዕለት ሆሳዕና ማለት ሕጂ አድሕነና ማለት እዩ። ሆሳዕና እንታይ ማለት እዩ ንዝብል ሕቶ ሆሳዕና ማለት ሕጂ አድሕነና ማለት እዩ። ህዝቢ እስራኤል ንጎይታን መድሓኒናን ኢየሱስ ክርስቶስ ናብ ኢየሩሳሌም ከኣቱ ከለዉ ኣእዋም ስየ ጨናፍር እንዳሓዙ ሆሳዕና ንወዲ ዳዊት ኢሎም ዝዘመሩሉ ዓብይ በዓል እዩ። ስለዚህ ንሕና እውን ኩሉ ግዜ እግዚአብሔር አምላኽና በዚ ዕለት እዚ በዚ ሰዓት እዚ ሆሳዕና ሕጂ አድሕነና እቲ መድሓኒት ሕጂ እዩ ማለት እዩ። ጎይታ መድሓኒና ኢየሱስ ክርስቶስ ናብ ኢየሩሳሌም ከኣቱ ከሎ ኣእዋም ስየ ጨናፍር እንዳሓዙ ሆሳዕና ንወዲ ዳዊት ኢሎም ዝዘመሩሉ ዓብይ ምስጋና መዝሙር ንኣምላኽና እነቕርበሉ እዩ። ኣብዚ 4 ወንጌላውያን ተጻሒፉ ዘሎ ኣብ ወንጌል ማቴዎስ ምዕራፍ 21 ካብ 1 ስጋብ 11 ዘላ ኃይለ ቃል እቲ ቀንዲ ትንቢት ግና ብነቢ ዘካርያስ ተነጊሩ ዘሎ ኣትጓል ጽዮን በርቲዒት ሓጎሲ ኣትጓል ኢየሩሳሌም ዕልል በሊ እንሆ ንጉስኪ ጻድቕ መድሓኒ እዩ ትሕት እዩ ኣብ ኣድጊ ኣብ ጻዕሪ ውርጫ ኣድጊ ተወጢሑ ናባኺ ይመጽእ ኣሎ ይብል ኣብ ትንቢተ ዘካርያስ ምዕራፍ 9 ማለት እዩ። ትሕትና ሰላም ከም ምዃኑ ኢየሱስ ክርስቶስ ኣብ ኣድጊ ተወጢሑ ከም ዝመጸንዓና የረድአና። ጎይታ ናብ ኢየሩሳሌም ከኣቱ ከሎ ብፈረስ ወይ ድማ ብሰረገላ ኣይኮነን ኣትዩ ብኣድጊ እዩ ወይ ብውርጫ እዩ ኣትዩ። እዚ ድማ ንጉስ ሰላም ትሕትና ምዃኑ የረድአና። ኣብዚ ሕጂ እዋን እውን ዓለም ብትዕቢትን ብውግእን ኣብ እትናወጸሉ ዘላ ግዜ ክርስቲያን ካብ ጎይታ ትሕትና ሰላም ክንምሃር ይግብአና። ስለዚ ኣብዚ ሕማቅ ግዜ ኣብዚ ሕማቅ ዘለናዮ እዋን እውን ኣንሕና ትሕት ክንብል ይግብአና። ትሑታን መንግስቲ ሰማያት ናቶም ያሞ ብፁዓን እዮም ከም ዘለ እግዚአብሔር አምላኽ ትሕት እንድሕሪልና ከልዕለና እዩ። ኢየሩሳሌም ናይ ሰላም ከተማ እያ። ጎይታ ናብታ ከተማ ምእታው ሎሚ ድማ ናብ ልብና ከኣቱ ከም ዝደለናዮ የመልክት። ህዝቢ አለባሶም ኣብ መንገድ አንጺፎም ንሕና ድማ ሎሚ ንጎይታ ክንቅበሎ ከለና ክፉእ ግብርናን ሓጢያትናን አውፂና ብንስሓ ልብና ክነንጽፍ ይግብአና። ስለዚህ ልክ ኢየሩሳሌም ጎይታ ኢየሱስ ክርስቶስ ከኣቱ ከሎ ናብ ከተማ ኢየሩሳሌም አለባሶም አንጺፎም ከም ዝተቀበልዎ ኣንሕና ሎሚ ደሞ ካብ ቂም ካብ በቀል ካብ ክፋእ ካብ ዝኾነ ዓይነት ተፈላለየ ክፋኣትናን ሓጢያትናን ብንስሓ ብኣቦታትና ካህናት ተነሲና ክንጸንሕ ይግብአና። ወይ ደሞ ንእግዚአብሔር አምላኽና ልብና ክነንጽፈሉ ይግባእ። እግዚአብሔር አምላኽ ልብንኩም አንጹ ወደይ ልብኻ ሃበኒ። ስለዚህ ኣብቲ ግዜ እቲ ዓብይ ከቢድ ምድሪ ጭንቀትን ከሎ ህፃናት ግና ብንጹህ ልብ የመስግንዎ ነበሩ። ጎይታ ካብ ኣፍ ህፃናትን መጥበውትን ምስጋና ኣድለኻ ከም ዝተባሃለ ንሕና እውን ሎሚን አምላኽና ንምስጋን ካብ ህፃናት የዋሃንን ንጹሃትን ክንከውን ይግበአና። ከምቲ ህፃናት የዋሃን ዝኾኑ ንእግዚአብሔር አምላኽ ዘስመርዎ ኣንሕና እውን ልብና አንጺና ከምቶም ህፃናት ልብና አንጺና ንእግዚአብሔር አምላኽ ክነመስግኖ ይግበአና። ስየ ወይ ደሞ ስየ ዝንባባ ናይ ዓወት ምልክት እዩ። ክርስቶስ ንሞት ንሰይጣን ዝሰዓረ ንጉስ ምዃኑ ንእውጅ እዩ። ስለዚህ ንሕና እቲ ስየ ወይ ደሞ እቲ ሆሳዕና አድሕነና ናይ ዓወት ምልክት ስለ ዝኾነ በዚ ናይ ዓወት እዚ ነቲ ሞት ዝኾነ ዲያብሎስ ክርስቶስ አምላኽና ንዓና ክብል ስዒሩ ንኣዋጅ ዝኣወደልና ማለት እዩ። ዑደት ወይ ደሞ ካህናት ዲያቆናት ስየ ሒዞም ቤተ ክርስቲያን ይዞሩ። እዚ ድማ ጎይታና ናብ ቤተ መቅደስ ምእታው ዘዘክር እዩ። ስለዚህ ኣብቲ ቤተ ክርስቲያን ከይድና ዑደት ሆሳዕና እንዳበልና ንወዲ ዳዊት እንዳበልና ክንዝምር ኮለና ንእግዚአብሔር አምላኽና እነመስግነሉ ማለት እዩ። ካህናት ዲያቆናት ብሙሉኦም ህዝበ ክርስቲያን ብምልእና ኣመንቲ ስየ ሒዝና ኣብቲ ቤተ ክርስቲያን እዚ ድማ ጎይታና ቤተ መቅደስ ምእታው ዘመልክት እዩ። ናይ ዓወት ዝንባባ ናይ ድል ዓወት ስለ ዝኾነ ናይ ዓወት እንበስረሉ ማለት እዩ። ሆሳዕና ቃላት ጥራይ ዘይኮነስ ጎይታ ኣብ
ህይወትና ነጊሱ ሰላም ክህበና ሕጂ አድሕነና ኢልና እንጽልሉ ግዜ ካብ ቂም ጽልእን ርሕቅና በትሕትና ንጎይታ ኣብ ልብና ነንግሶ ስለዚ ወሳኢና ማለት ኩሉ ግዜ ሕጂ አድሕነና ማለት እዩ ስለዚ ኣብ ልብና ከነንግሶ ይግብአና ካብ ቂም ካብ ጽልኢ ርሕቅና በትሕትና بفقري بسلام مس እግዚአብሔር አምላኽና ይቅረ ተባሂልና ቂም ኩሉ ክፉእ ዘበለ ክንገጥፎ ይግበአና ቂም ማለት ከምቲ መርዚ ኣብ አካላትና አትዩ ዝቀትልና ቂም ንሕዋትና መሓዝ ማለት ኣብ ልብና አትዩ ዝቀትልና መርዝ ማለት እዩ ስለዚ ካብ ቂም ካብ ጽልኢ ርሕቅና ምስ ሕዋትና ክንዕረቕ ፍቅሪ ሰላም ክኸውን ከምቲ ክርስቶስ አምላኽና ኣብ ልብና ምእንቲ ክንግስ እንሆ አድሕነና اتمدحان حج إيا سلزبلة تعمدحان حج سلزبلة كاب كم زبلة يسورنا كريستوس أملاكنا نقص سلام وسبحات الأجزاء ولا عليتو دنجل ولا مسكور كبري يتأكوت ويسباس وملأجزاء وتر بكل جزء وبكل ساعات